መልእኽቲ ናብ እብራውያን ምዕራፍ 10 ቁጽሪ 1። ሕጊ ጽላሎት እቲ ዝመጽእ ሰናይ ነገር ከለዎ፣ መልክዕ እቲ ቁም ነገሩ ዘይኮነስ፣ በቲ በብዓመት ኩሉ ሳዕ ዝስውእዎ መስዋእትታት ነቶም ዘቕርብዎ ከቶ ፍጹማት ክገብሮም ኣይከኣሎን እዩ። ግናኸ ኣብ ዓዓመት እዩ ብእኡ መዘከርታ ሓጢኣት ዝኸውን። ከምዚ እንተ ዘይከውንሲ፣ እቶም መስዋእቲ ዘቕርቡ ሓንሳብ ካብ ዝነጽሁ፣ ኣብ ሕልናኦም እውን ደጊም ሓጢኣት ካብ ዘይህልዎም፣ ካብ ምስዋእ ዶ ኣይመዕረፉን ነይሮም? ማለት ደም ኣብዑርን ድበላታትን ሓጢኣት ከርሕቕ ኣይከኣሎን እዩ። ስለዚ ናብ ዓለም ክኣቱ ከሎ ይብል፣ ስጋ ኣዳሎኻለይ እምበር፣ መስዋእቲ ሕሩድን መስዋእቲ ብልዕን ኣይደለኻን። ብዝሓርር መስዋእትን በቲ ስለ ሓጢኣት ዝስዋእን ባህ ኣየብለካን። ሽዑ ኸኣ ኣነ፣ እንሆ ኣብቲ መጽሓፍ ብዛዕባይ ጽሑፍ እዩ፣ ዎ ኣምላኽ፣ ፍቓድካ ክገብር ኢለ እመጽእ ኣለኹ በልኩ። ኣብ ላዕሊ ከምቲ ሕጊ ገይሮም ዘቕርብዎ መስዋእቲ ሕሩድን መስዋእቲ ብልዕን ዝሓርር መስዋእትን ስለ ሓጢኣት ዝስዋእን ኣይደለኻን። ብእኡ እውን ባህ ኣይበለካን ኢሉ፣ ደሓር ከኣ እንሆ ፍቓድካ ክገብር ኢለ እመጽእ ኣለኹ በለ። ምእንቲ ነቲ ዳሕራይ ከጽንዕ ኢሉ ነቲ ቀዳማይ ሰዓሮ። በዚ ፍቓድ እዚ በቲ ሓንሳእ ንሓዋሩ ዝኣክል እተሰውአ መስዋእቲ ስጋ የሱስ ክርስቶስ ተቐዲስና ኣሎና። ቁጽሪ 11። ካህን ዘበለ ኩሉ ኣብ ጸጽባሕ እናገልገለ ይቐውም እዩ እሞ፣ ነቲ ሓጢኣት ከርሕቕ ከቶ ዘይከኣሎ መስዋእቲ ብዙሕ ሳዕ የቕርቦ ኣሎ። ክርስቶስ ግና ነቶም ዝቕደሱ ብሓንቲ መስዋእቲ ንሓዋሩ ፈጸሞም እሞ፣ ንሱ ንሓዋሩ እትኸውን ሓንቲ መስዋእቲ ስለ ሓጢኣት ምስ ኣቕረበ፣ እቶም ጸላእቱ መርገጽ እግሩ ክሳዕ ዝኾኑ እናተጸበየ ኣብ የማን ኣምላኽ ተቐመጠ። መንፈስ ቅዱስ ድማ ይምስክረልና ኣሎ። ድሕሪ እተን መዓልታት እቲኣተን ምሳታቶም ዝኣትዎ ኪዳን እዚ እዩ ይብል እግዚኣብሔር። ንሕጋጋተይ ኣብ ልቦም ክህቦም ኣብ ሓሳቦም እውን ክጽሕፎ እየ ምስ በለ፣ ደጊም ሓጢኣቶምን ዓመጾምን ከቶ ኣይክዝክርን እየ ይብል። እምበኣርሲ ኣብቲ ናይ እዚ ይቕሬታ እዚ ዘለዎስ ደጊም መስዋእቲ ስለ ሓጢኣት ኣየድልን እዩ። ናብ ኣምላኽ ንቕረብ። ቁጽሪ 19ን 20ን። ስለዚ ኣሕዋተየ፣ በቲ መጋረጃ፣ ማለት ብስጋኡ ዝቐደሰልና ሓድሽን ህያውን መገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና፣ ኣብ ቤት ኣምላኽ እውን ዓብዪ ካህን ካብ ዝህልወናስ፣ ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ምሉእ ብተረዳእናዮ እምነት ብቕኑዕ ልቢ ንቕረብ። እቲ ተስፋ ዝሃበና እሙን እዩ እሞ፣ ነታ እምንቶ ተስፋና ብዘይ ምንቕናቕ ነጽንዓያ። ንፍቕርን ንሰናይ ግብርን ንምንቕቓሕ ኣብ ንሓድሕድና ነስተብህል። እዚ ኸኣ እታ መዓልቲ እቲኣ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም እሞ፣ ንሓድሕድና ንመዓዓድ እምበር፣ ገሊኣቶም ልማድ ከም ዝገብርዎ ኣኼባና ኣይንሕደግ። ቁጽሪ 26ን 27። ስለዚ ኸኣ ፍልጠት ሓቂ ምስ ረኸብና፣ ፈቲና ሓጢኣት እንተገበርና፣ ዘሰክሕ ምጽባይ ፍርድን ነቶም ተጻረርቲ እትበልዕ ቅንኢ ሓውን ክኸውን እዩ እምበር፣ ደጊምሲ ስለ ሓጢኣት ዝስዋእ መስዋእቲ የልቦን። እቲ ንሕጊ ሙሴ ዘፍረሰ ብቓል ክልተ ወይ ሰለስተ ምስክር እዩ ብዘይ ድንጋጽ ዝመውት። ንወዲ ኣምላኽ ዝረገጸ፣ ነቲ እተቐደሰሉ ደም ኪዳን ከኣ ዘርከሰ፣ ንመንፈስ ጸጋውን ዝጸረፈ፣ ግዳ ክንደይ ዝገደደ ቅጽዓት ዘይግብኦ ይመስለኩም? ንሕናስ ነቲ ምፍዳይ ሕነ ናተይ እዩ፣ ሕነ ክፈዲ እየ ዝበለ ደጊሙ ከኣ እግዚኣብሔር ንህዝቡ ክፈርዶ እዩ ዝበለ ንፈልጦ ኢና። ኣብ ኢድ ህያው ኣምላኽ ምውዳቕ ዘሰክሕ እዩ። ቁጽሪ 32። ነተን ብዙሕ ገድልን ስቓይን ተዓጊስኩም ብርሃን እተቐበልኩምለን ቀዳሞት መዓልታት ትዘክርወን። ብሓደ ወገን ብጸርፍን ብጸበባን መላገጽ ኮንኩም፣ ብሓደ ወገን ድማ ምስቶም ከምዚ መሰለ ዝበጽሖም ሰባት ተማቐልቲ ኮንኩም። ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም፣ ምስቶም እሱራት እንተኾነ መከራ ጸገብኩም፣ ምግባት ገንዘብኩም ድማ እንተኾነ ብሓጎስ ተዓገስኩም። እምበኣርሲ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋስ ትዕግስቲ የድልየኩም እዩ። ማለት ገና ኣዝዩ ቁሩብ ዘመን እዩ፣ እቲ ዝመጽእ ክመጽእ እዩ፣ ኣይክድንጉን ከኣ እዩ። ጻድቕ ግና ብእምነት እዩ ዝነብር። ንድሕሪት እንተ ተመልሰ ድማ ነፍሰይ ብእኡ ባህ ኣይብላን እዩ። ንሕና ግና ምስቶም ምድሓን ነፍሶም ክረኽቡ ዝኣምኑ እምበር፣ ምስቶም ናብ ጥፍኣት ንድሕሪት ዝምለሱ ኣይኮንናን።